سلام تخاتل ستار سبورت ناي على تسوني حد صرت حبريتات حزنا لكم متينا لنا كساف تصام دلانا حبيركم ناخذ صنحين قدم سيكافا بزوصو حقي كاب مدبن زترفا غانتسات ناي متصوات بزبل انغاريت هاجر ايثيوبيا مس هاجراويت غانتا ኤርትራ اب زراخه بصوتا حدا بحدا ملو صوتا سلازازما بقلع مقطعتي هاجراويت غانتا ኤርትራ 3-2 نهاجراويت غانتا ايثيوبيا رتعتام أولمبيك طوكيو 2020 እናቀጸለ ዘሎ ክሳብ ሕጂ ኣብ ዘሎ ውድድር ቻይና 6 ወርቂ 2 ብሩር 5 ነሐስ ብ13 መዳልያ ቀዳሚት ኮይና ትርከብ ዩናይትድ ስቴትስ 5 ወርቂ 3 ብሩር 4 ነሐስ ብ12 መዳልያ ትስዕባ ሳልሰይቲ አንጋሪት ሃገር ጃፓን 5 ወርቂ 1 ብሩር ብ6 ሳልሰይትላ አውስትራሊያ ሳውዝ ኮሪያ ሩሲያ ቀጽለን ዘለዋ ሃገራውያን ጋንታታት የን ክሳብ ዜናዚ ንረኽበሉም ናብ ሓጸርቲን ዜናታት ዝውውር ምስ ንሰግር ማንቸስተር ዩናይትድ ንፈረንሳዊ ተኸላኻላይ ራፋኤል ቫራኒ ንምፍራም ምስ ማድሪድ ኣብ ምስማዕ ከም ዝበጽሐ ማርካ ገሊጻ ዩናይትድ ንቫራኒ ብ50 ሚልዮን ፓውንድ ያክተዕድጎም ሲቲ ሕጅውን ናይ ቶተንሃም ተጻዋታይ ሃሪ ኬን ከምኡን ናይ ኣስቶን ቪላ ሓለቃ ጋንታ ጃክ ግሪሊሽ ንምፍራም ተጻዕር ከም ዘላ ዝሳን ገሊጻ ዶርትመንት ንመተካታ ጃዶን ሳንቾ ናይ PSV ኤንድሆቨን ተጻዋታይ ሆላንዳዊ ዶንዌል ማሊን ብ26 ሚልዮን ፓውንድ ከተዛውሮ ከም ትደሊ ተፈሊጡም በተወሳኺ ጋንታ ሊቨርፑል ጠማቲት ዝተጻዋታይ ያም አርጀንቲናው ተጻዋታይ ኤሪክ ላሜላ ካብ ቶተንሃም ናብ ሴቪያ ናይ ስፔን ክዛወር ከም ዝቀረበ ማርካ ገሊጻም ኢንተር ሚላን ነቲ ምናልባት ናብ ቸልሲ ክዛወር ይኽእል ዝባሃል ዝነበረ ቤልጂማዊ ኮኸብ አጥቃያ ሮሜሉ ሉካኩ ከም ዘይትሸጦ ገሊጻላ በሚረር ከም ዝሕበረቶም ዩናይትድ ንሃላንድ ንምጽምባር ንአንቶኒ ማርሻል አካልቲ ዝውውር ክትገብሮ ከም ትኽእል ተገሊጹም ዩናይትድ ንሳንቾ ምስ ሃላንድ በሓባር ከተጣምሮም ድሌት ከም ዘለዋውን ይፍለጥ እታ ብዙሓት ኮኸባት ተጻወቲ እናኣከበት ትርከብ ዘላ PSG ናይ ናፖሊ ናይ ማእከል ተኸላኻሊ ካሊዱ ኩሉባሊ ንምፍራም ምስ ወኪሉ ዝርርብ ከም ጀመረት ተገሊጹም እስፓኛው ተጻዋታይ ማድሪድ ኢስኮ ጋንቱ ውዕሉ ስለዘይናውሐት ኣብ ቀጻሊ ክረምቲ ብነጻ ናብ ካልእ ጋንታ ክሰጋገር ከም ዝኽእል ኣስሓቢራም ጆን ቴሪ ካብ ኣስቶን ቪላ ከም ዝወጽእ ዘሳን ገሊጻም ንሰለስተ ዓመታት ምስ ኣስቶን ቪላ ከም ምክትል ኣሰልጣኒ ኮይኑ ዝጸንሐ ናይ ቀደም ኮኸብ ተጻዋታይን ከምኡን ሓለቃ ጋንታን ቸልሲ ጆን ቴሪ ኣስቶን ቪላ ምግዳፉ ከቢድ ከም ዝኾነን ዝጸንሐን ሰለስተ ዓመታት ኣብ ኣስቶን ቪላ ብሉጽ ግዜ ከም ዝነበሮን ንናይ ኣሰልጣኒ ምዃን ሕልሙ ዘጋሃደሉ ግዜ መንባሩን ገሊጹ ንኹሎም ቤተሰብ ኣስቶን ቪላ ኣመስጊኑ ሕጂ ግና ንቤተሰብ ግዜ ክህብ ከምኡን ናብ ዝተፈላልያ ናይ ኣውሮፓ ጋንታታት ብምኻድ ልምደይ ከዓቢ ቁኑዕ ግዜ ኮይኑ ስለዝተረኣየኒ እዩ እዚ ውሳነ ወሲነ ኢሉ ጆን ቴሪ ወዲ 40 ዓመት ጆን ቴሪ ካብቶም ዓለምና ዝረኣየቶም ብሉጻት ናይ ማእከል ተኸላኸልቲ ምዃኑ ብዙሓት ይምስክሩ ኣብ ዌስትሃም ጽዋት ጀመረ ብ1991 ጆን ቴሪ ካብ 1995 ምስ ዌስትሃም ብምጽናሕ ካብ 1995 ጀሚሩ ካብ 2017 ምስ ቸልሲ ጸኒሑ ካብ 2017 ናብ ኣስቶን ቪላ ዘምርሐ ቴሪ ንሓደ ዓመት ምስ ኣስቶን ቪላ ብምጽዋት ቀጺሉ ናብ ምስልጣኒ ኣምሪሖም ካብ ሕጅውን ምስ ኣስቶን ቪላ ከም ምክትል ኣሰልጣኒ ኮይኑ ከገልግል ጸኒሑ እዩ ጆን ቴሪ ምስ ቸልሲ 5 ግዜ ፕሪሚየር ሊግ ከምኡን 6 ግዜ FA ካፕ 2 ኮሚኒቲ ሺልድ ከምኡን ሓንቲ ቻምፒየንስ ሊግ ኣትሪዩ ናይ ሎማ አንተ ሓበሬታት ዕለተ ሶኒ እዚ መስል ነይሩ ስታር ስፖርት ኣብ ቀጻሊ ይረኸበና እናበለ ይሰናበተኩም ቻው سبلك